دكتور بين Yes. بزعبة نايدك الستيوت رادي يكون بزعبة نايدك تبعتيو قال لك نزارب بروستيت كانسر قنونيو نحن زخيد دل كاب كندي عملت نلعلي دخول سبيو بروستيت كانسر بزحد القاتم ملكتاتو خنتايلو كم يجيرو سب كستوعلو يغير اوكي ስለዚ ተቀዳሜቲ ሕቶኻ ዳንኤል ሓወይ ዕድመ መብዛሕትኡ ፕሮስቴት ካንሰር ዘለዎ ሰብ ብዕድመ ድፍእ ዝበሉ ደቂ ተባዕትዮ ከባቢ 70 and above ልዕሊኡ ዘለዉ ፕሮስቴት ካንሰር እንድሕር ስክሪን ጌርካዮም ብብዝሒ ዳርጋ ብዙሕ ሰብ ኣለዎ ኢንፋክት እንድሕር ናይ ሬሳ ምርመራ ተገይሩ ዳርጋ 70 ከሚእቲ ደቂ ተባዕትዮ ፕሮስቴት ካንሰር ሒዞም እዮም ድሞቱ 70 ከሚእቲ ግን እሱ ይኮነን ዝቐትሎም ብኻልእ ሕማም እዮም ኣጋጣሚ ግን ብኻልእ ሕማም ዝሞተ ሰብ እንድሕር ሬሳ ምርመራ ጌርካሉስ 70 ከሚእቲ ዕድል ኣሎ ፕሮስቴት ካንሰር ክትረክብ ስለዚ ከም ሕማም بطعمي زوتور هو كومن كانسري تحتي 45 عدمه زلو سب درجه عين رئننا مبزحته سب على 45 اوكي سلازي ايتي سكرينينج اب 45 5 تتجمر اذا حيش زبل الرأي يزلنا مهنياتو سي انه حدا ودي 35 عمت سكرين مقبان بروستيت كانسر سي قبوا يكونن عدلا يكونن من البعض أبوون بروستيت كانسر نحراني روحه نسي أبربع عن حموشتن تجمركا يبلد كم لك حمكال عينة منشروطات ملكت يقولون سلازي متنقازد ليو حمامي unfortunately ملكت نحرا جميرو ناي بروستيت كانسر سور سريدو مالتيو هو دحر دانا شنتي تعريخ تقبر جميركا وي دم ابشنتي وي ناي حقوق عنزا دحر دا ترايو وي ون سمعت ناي نقال نسيتي درايف دحر دا غوديلو موخا انا بروستيت كانسر كوينو ازي سور سريدو مالتي غزي وسيدو مالتي حد غزي عدل دحر دا غيرو تحموم موخا اتي منشرو ابت خبابي تبو نايتي شنتي على خوينو نالبات سمعت قبر له خلي كن بزح غزي كوم عينه تاشمو ايكونن كابو وصا سلازخونه ابت بريفرال زون نايتا بروستيت نايتا جلاند سلازخونه سمعت قبر الكاني سلازي كم ود تبعتها متن تازبلصت انت حدا مفلاط أبوي سنير وديو حاو بوي سنير وديو اندهدا نحنا صقم عين زلال بلونا نحبوينا جن تهزبنا ينقحلو يمحايشالو مزراب سلازلو تسفا نقبر ازي تي انفورميشن تحابيريتا كاب ولادينا ولود اخا بيتسب كتحلالف مو اتي ولاد كتنقا ابوها كما بو متن بزعبا ودو حسب الله نحد أنا كانسر على النسي ودين خو مخي حزوس كتنك علني معناتوس عدل على وطي ولادك كحزوس لذي نحد أنا ابنت أبوها ناي بروستيت منشور الله وخينو عند فلت كونكا ويكا كما بومت ان نحد فلت كونكا ولادك سي 45 قرب كله قدنت مرمره كتقبر له تمرمره قليل ناي بروستيت معناتو PSA بحال تيست له ابدم prostate specific antigen PSA ازي ابدم يلعل ازي بروتين ازي نورمالي بتا prostate انتي نيشتي جلانديا كندي لمين تهون تي سايز ناتا سيكريت قبريا توصيا ግን بطعمي لو ليفل ياتوت وبطعم وحدي حد غزي كمان ابدم ايتريونيها
عقن الله معقن الله كاب 0 خص 4 نورمالي كاب 4 نلعلي ابدم دحدا ترايو اب نورمالي نوبر ايكونن سلازي اتسب دحدا اناتو مجمري عمت حموشته خوينو كلا عمت شديشته خوينو قدنت زي زي مرمره هدليو اوكي تمرمره انتايو تمرمره بقليل ነገር يزي جمر زي DRE ወይ ድማ digital rectal examination ንብሎ ተሐኪም ይትካአቲኻ ነታ ግላንድ ትምርምራቸው ትገብራ በማመጫ ማለት በማመጫ ይትካአቲኻ ትሪያት ፊል ትገብራ ገዚፋ ዳ ገዘፈትን حرفاف ዳ حرفاف አይኮነትን ኦኬ እዚ ቀሊል መርመራ እዩ ኦኬ እዚ እንደሕዳት حكيم ሸዓሸዓ ፈሪጡ ወይ ፈሪጣ ብኡዋኑ نا التراساوندن نباوبسين تخيل مالتيو ندحدا PSA ناتكا لعيبو مالتي زخونه زعابيت prostate cancer ايكونن in fact benign prostatic hyperplasia بحال condition الله ازي يتي قندي ببزح زرئ اذا خا عدمنا عند وسخيت بدك تبعتيو زقاد زوقان فنا معباي نايتا prostate سلسلتي فانكشناتها زقودل انتهى كون يجمر كتحبت يجمر glandular tissue epithelial cells اللوا connective tissue stroma اللوا كل تيو زحازتها اتي connective tissue stroma يتنكر muscle تخون كتحبت جمر كلاش وانا شيء انت تعارض جمرنا اوكي بديجيتال ريكتال اكزامينيشن باذنها كنحزان خمسة عبيت نفلت نخل شو أبتي كلينيك مالتي حكيم ديك أسبلكا بقولني يدك زكا إذا أتينا فيل نجبر مالتيو شو بدحري يزلوا مرملات أتصل PSA number 1 قليل مرملة دم موسيقى لك حمام شكور دمنا توصل PSA مرملة نجبر أود حمسة بحلف أبانا بتسلمتي رئيس بتسلمت عليه اب امريكا نحراس سبيل كهونكا بروستيت نايت سلمتي كانسر افريكان امريكانز ببسحي ناي بروستيت كانسر دلهم كاب تعد لازم نحن حنطق لنا انتي هيريتيجنا هنا ون يعني افريكا هاوس لزخونه انا بزح ستاتستيكس يبلين نايت زوبا ناي ايست افريكا بجن كم مثلني تعاليتنا قربا سلازخونه سي يشاغلني كاب تعدون على كل ونا يخل زبل حساب علني كم زبل حاجه اتي مرمره قليلي كنت حكيم مرمره خبر كلوسي اي قاعدين نحر مالي ك نحر عبي الله فلتاس منم حرف فلاس برقت يفلت دخون حكيم اب تمكرو زي قدس فلت يخل دخون هو تمكرو زلوا معناتي عند حد جونيور حكيم كوينو غيرو زي فلت كوينو بزح تمكرو زي بلو كيف فلت خدي ግን ተመክሮ ዘለዎ حكيم نحد حكيم زي difficult كتلو البروسيجر አይኮነን ቀሊል ይዋል ስለዚህ ጽቡቅ ተመክሮ ዘለዎ حكيم سي ዓብያን سي ፈለጥ ቀሊል ስለዚህ ዓብያ ማለት سي منشرله ማለት አይኮነን ግን ካብ ንብር ወጻኢ እያ زياده مرمره خدلي اي مالتي حجيت تسعب مرمره خمس بولك PSA نحدا خبر 4 نلعل خوينو مش قال كجمريو تقند ነገር ግን باوبسي مغبارا اصغامي ምክንያቱ ከም ዝበልኩ አውሽጥ ያዘላ ተቀርቀራ ያዘላ ኣብቲ ማዓንጣ ዓብን ኣብቲ ፍሕኛን ኣመንጎያ ኮፊላ ዘላ ስለዚህ አልትራሳውንድ ዝጨረር ኤክስሬይ ፕሮብ ቲኻ ንዑኡ እንዳራኻ ብኡ ጋይድድ ኮንካ ክሳዕ 8-10 ዝተፈላለዩ ቦታ ናታ ተቀንጥብካ ቲሹ ትወስድ ፓቶሎጂ ንዑኻ ብደንቢ ካበይ ከም ዝወሰድካ ተጽናው ኦኬ ዩዥዋሊ 8 ዝተፈላለዩ ኤሪያ ናይታ ግላንድ ሳምፕል ድኾና ኦኬ ክሳዕ 12 እውን ዝኸዱ ኣለዉ ኦኬ እዚ ብፓቶሎጂ ይርአ ማለት እዩ እንድሕር ደኣ ተረጋጊጹ
cancer ترخيبه the next step is انت عينت حكمنا يكبر الكمالتي اوكي ስለዚህ ምናልባት ናብቲ ሕክምና ቅድሚ ምእታውና ነቲ ሕክምና ውሳኔታት ተሓኪምካ ወይ ተሓኪምካ ንኽወስድ ሓደ ኢንፎርሜሽን ከድልዩ ካብቲ ናይ ባዮፕሲ ሪፖርት ኣብዚ ኸዓ እንታይ እዩ ብጣዕሚ ኣገዳሲ እቲ ናይ ፓቶሎጂ ሪፖርት እዩ ብሕልፊ ኣብ ፕሮስቴት ከም ዝበልኩ እንድሕር ደኣ መብዛሕትኦም ደቂ ተባዕትዮ ምስ ካንሰሮም ድሞቱ ኮይኖም ካንሰር ደይቀትሎም ኮይኑ ክንጥንቀቕ ኣለና ኦቨር ትሪትመንት ኣገዳሲ ዘይኮነ ሰርጀሪ ከይንገብር ኦኬ ስለዚ ኣብዚ ሓለፈ 10 ዓመታት እቲ ምርመራታት ኣብ ምንታይ ኣተኪሩ መስለካ ኣብቲ ፓቶሎጂ እቲ ፅሬት ናይቲ ፓቶሎጂ ብኽንያቱ እሱ እቲ ዝውስን ነቲ ሰብ እታ ፕሮስቴት ክትወፅን ንኸይትወፅን ምክንያቱ ከቢድ ሰርጀሪ እዩ ከቢድ ሰርጀሪ እዩ ተመሓይሽ እዩ እቲ ሪስክ እውን ብጣዕሚ ነኪ እዩ ከም ናይ ቀደም ኣይኮነን ግን እቲ ፀገሙ እንታይ መስለካ ሳዕቤናት እዩ እቲ ሳዕቤናት ናይቲ ሰርጀሪ ነቲ ወዲ ተባዕታይ እቲ ድሌት ናይ ፆታዊ ርክስ ስጋዊ ስምዒቱ ከጥፍኦ ይኽእል እዩ እዚ ከዓ ዓብይ ተኣሽሙ ክፈጥረሉ እዩ ማለት እዩ ነቲ ሕሙም ስለዚ ከም ሕሙም መጠን ነቲ ሕሙም እንታይ ዘገድሶ ስጋዊ ስምዒት ዘገድሶስ ወላስ ካልእ ነገራት ከም ዝበልኩ እቲ ሕማም ቀልጢፉ ስለ ዘይቀትል ካብቶም መንሽሮ ንብሎም ቀስ ኢሎም ግዜ ወሲዶም ዝቆትሉ ስለ ዝኾኑ ኣማራፂ ናይ ሕክምናታት ኣብ በብዓይነቱ ስለ ዘሎ ሓደ ካብቶም መንሽሮታት ብዙሕ ፍልጠት ዘድልዮን ምስቲ ናይ ፓቶሎጂ ሪፖርትን ምስቲ ኦንኮሎጂስትን ምስቲ ሰርጀርን ምስቲ ፓቶሎጂ ብዙሕ ኢንተራክሽን ሃልዩካ ዝውሰን ውሳኔ ዘድልዮ ሕማም እዩ ኦኬ ስለዚ እንታይ ንገብሮ መስለካ ንኸፍሎ ነቲ ሕማም ኣብ 3 ግሩፕ low risk intermediate risk and high risk ኢልና ኣብ 3 ስለዚ ብትግርኛ ትሑት ሳዕቤን ማእከላይ ወይ ከዓ ብጣዕሚ ደስግእ ኣብ 3 ንመቕሎ ኣብዚ ምስተመቕለ ነዚ ንኽመንቀል ከዓ እንታይ የድሊ እንታይ እቲ PSA level PSA level ንድሕር ደኣ ብጣዕሚ ሃይ ኮይኑ ብጣዕሚ ኣዝዩ ልዓለ ኮይኑ እንታይ ዘርኢ ዘሎ እቲ ቮሊዩም ናይቲ ካንሰር ብዙሕ ማለት እዩ ብታኣብታ ግላንድ ኦኬ ስለዚ እሱ ኣድላይ እቲ ዕድመ ናይቲ ሕሙም ወዲ 80 ዓመትን ወዲ 70 ዓመትን ወዲ 50 ዓመትን ብዝተፈላለየ መንገዲ ኢና ንሪኦ ወላ ሓደ ዓይነት ካንሰር ይሃልዎ ኣብ ናይ ፕሮስቴት ኦኬ ወዲ 80 ዓመት ንድሕር ኮይኑ ንፈልጥ ኢና 10 ዓመት ደሓን ክኸይድ ከም ዝኽእል ኢንተርሚዲየት ሪስክ ሎው ሪስክ ኢልና እንድሕር ከፊልናዮ ስለዚ የድልዮ ዝኹሉ ኪሞቴራፒ ድዩ ሰርጀሪ ድዩ ብኦብዘርቬሽን ክንከታተሎ ንኽእል ዲና ኦኬ ወዲ 70 ዓመት ሎው ሪስክ ተኮይኑ 10 ዓመት ይኽነብር ኦኬ ንበል ሓደ ወዲ 70 ዓመት ታ ሎው ሪስክ ካንሰር ዚ ድሕሪ 20 ዓመት ተቆትሎ ዲያ ምናልባት ኣይተቆትሎ ዲያ ዝውሳኔ ዝንውስን ማለት እዩ ሕጂ ዝውሰን ኣብቲ PSA level ኣብቲ ግሬዲንግ ናይቲ ቲዩመር ስለዚ ኣብ ፓቶሎጂ እንታይ ኣሎ ግሊሰን ግሬድ ኤንድ ስኮር ዝበሃል ኣሎ ነቲ ካንሰር ክንሪኦ ከምንምሮ ከለና ናብ 5 ንኸፍሎ ኣብ መልክዕ ናይቲ ካንሰር ኦኬ 5 ደረጃታት ንኸፍሎ ሓደ ዝተሓተ እዚ ከዓ ፅቡቕ ማለት እዩ እቲ ሰብ ነዊሕ ክነብር እዩ ኣዚ ቀልጢፉ ይቆትሎኒ 5 ከዓ ዝኸፍአ እቲ ስኮር ከዓ እንድሕር ደኣ ብሙሉእ 5 ኮይኑ ብኽልተ ነራብሖ ስኮር 10 መጽእ ኦኬ እንድሕር ደኣ ተሓዋዊሱ ግን ኣብነት 3 4 እንድሕር ኮይና እቲ ስኮር 7 እዩ ኦኬ ስኮር 7 ንህቦ ሕጂ እቲ ናይ መጥባሕቲ ሓኪም እቲ ኦንኮሎጂስት እዚ ኩሉ ኢንፎርሜሽን ሒዞም እዮም ምስቲ ሕሙም ኮፊልካ ዝርርብ ዝግበር ኣብቲ ትሪትመንት ንኽትበፅሕ ቅድሚ ትሪትመንት ዶክተር ምናልባት ከምዚ እንተዝገብር መቐነሰ ንብሎ ነገር ከምዚ ዓንተ ወይ ብዛዕባ
ما هتصننتو بنك زار كنا مستقل ملش دارا قليل كان توسخ في ليد بدل نقرا له دي بروستيت كانسر نخي حزو من البعض حنت نقرا ساخا جزفي اوكي اوفر ويت جزفي متحاز الله سو خامس مك بتتحاز مالتي تي ريفاين بلو مكبيز ناي ويسترن دايت شتات منكاي مالتي اوكي مس الكحول حدا متحاز الله بزح مسكا عندتي سرقاقص ايكونن جن حد ليتريتشر نحريخا هونكا اب الكحول دزوتو سبعة مسته مالتي يبزح زبل الرأي ያለው اوكي اب ناي بروستيت كانسر بتعم بزح confusing دخونه انفورميشن አለው اب مغبي معلتاوي دوت زين تبلعكا كوميدر زلو انت بلعكا قيح سور تبلعكا ينكيو بزح ነገራት ይወጥ ግን እዚ እቲ አራዳዳ ከምዝ በልኩ እቲ low risk intermediate risk high risk ደይምፍላጥዩ ማንያቱ መብዛሕቱ ንሪኦ low risk cancer ድሕሪና PSA screening ምምጻ እቲ high risk cancer ቀልጥፍና ታሽሙ ገብሮ ጀሚርና ከነልግሶ ጀሚርና PSA እንድሕዳ 10 ኮይኑ 50 ኮይኑ ስቀልጥፍካ ከሰርጀሪ ብኡዋኑ ስለዚህ እቲ late stage ንብሎ prostate cancer ስዳርጋ ከነጥፎ ጀሚርና ኣብ western society መብዛሕትኦም ሕጂ ዝመጹና ሰባት ብስክሪኒንግ ስለዝርከቡ low stage low risk cancer ደሎም ሰባት እዮም ኦኬ እንድሕዳ ዕድሚኦም 67 ኮይኑ ከዓ ደሓኒኹም ሰርጀሪ ኣይድልየኩምኒ 10 ዓመት ክትካይዱ ትኽእሉኹም እዚ ሒስኩሞ ግን ክንከታተለኩም ኢና ንብሎም ንከታተሎም ከዓ ዓመታዊ كم ياخذوا له اوكي PSA level نريو نحد اكوسو جميرو قلطيفو تزارارينا شعنا القصه تزيكونه ادلاي ديكونه سيرجرينا نقبر اوكي حجي انتاي مسلكا ازي حد سبات انتاي قمتو انس كوميدرز بزو حسب زلوخي ويك ايسور زلو مقبس لبز تخلخل كوي دي لي ينو محاسبو نو سيكون انتاي دا كابتن لو ريسك نبلو عينت ناي بروستيت كانسر ስለዘለካ ኦኬ ስለዚህ አመግቢ ብዙሕ ኮንፊውዥን አሎ ርጉጽ ዝኾነ ሳይንቲፊክ ዝኾነ approved ዝኾነ ከም በዓል FDA ዲዩ or NCCN approved ዝገበሮ መግቢ ንፕሮስቴት ካንሰር ዝከላኸል የለን ኦኬ ያ ተቀንዲ ብናተይ ግምት ብናይ ብዙሓት ሳይንቲስት ግምት ሓኻይም ግምት እቲ ፍልሊ ዝመጽእ ዘሎ ካፕቲ ኔቸር ናይቲ ካንሰር is a screening programs ዝበልኩ ኻ PSA ኻ ብዙሕ ለውጥ ገይሩ in fact ሕጂ ሓደ ሰባት እንታይ ዝብሉ ሰባት ኣለዎ መስለካ ምናልባት ስክሪኒንግ ክንገብር ይብልና ምክንያቱ ስክሪኒንግ ስለዘብዛሕናሲ ንኹሉ ኦፕሬሽን እናገበርናስ ኣድላይ ዘይኮነ ኦፕሬሽናት ነብዛሕ ኣለና እቲ ኣድላይ ዘይኮነ ኦፕሬሽን ከዓ ከም ዝበልኩ ንኽልተ ሳዕቤናት ንምክልኻል እዩ ሓደ እቲ ናይ ጾታዊ ስጋ ድሌት ዝንክ ስለዝኾነ እቲ ሰርጀሪ ካልኣይ ኣብሽንቱን ጸገም ክፈጥረልካ ኸልዩ ሓደ ግዜ in fact እቲ ሰርጀሪ ሕማቅ እንተኸይዱ ሽንትኻ ከይትቋጻጸር ትኽእል ኢኻ እዚ ከዓ ጽቡቕ ኣይኮነን ነቲ ወዲ ተባዕታይ ዝኾነ ሕሙም ሽንቱ ምቁፅጻር ዘይምኽኣል ስለዚ እዚአን ክልተን ነገራት ስለዘገድሳና ነቲ ናይቲ ሕሙም quality of life እቲ ድሕርቲ ኦፕሬሽን ሕማቅ ንኸይከውን ብዙሕ ጥንቃቐ ዘድልዮ እዩ ነዚ ንምግባር ድማ ከም ዝበልኩ እተን ኣዝየን ኣገደስቲ ንብለን ሓደ እቲ PSA level ካልኣይ እቲ low risk ዲዩ high risk ዲዩ ኣብቲ pathology Gleason score Gleason pattern ንረኽቦ ኢንፎርሜሽን ሳልሳይ ከዓ ሰሪዱ ዲዩ ከይዱ ዲዩ أسي دكتور تاع بروستيت بعلا نسقاوي سمعتنا يودي تبع تاكسي أم كميلة أفكت قبل سيرجري مسكبرة تحز دخل المجلس كميل تبوا كم أورغان كم أكلنا إن سويناتنا تي سرحنا ذا جوس سيمن بحال جوس يعتبر محل أساسي سنت عايز قبل مسلكه كابت بلعتنا عنديوم مثل زرقي
ዝወፁ ኦኬ እሶም ከዓ በአይም ዝሐልፉ ሳኻ ቀመም ያ ማለት ንዕዖም ከይሞቱ ምእንቲ እቲ ሲመን ዝበሃል ጌራ ዳርጋ 3/4 ናይቲ ወዲ ተባዕታይ ዘውፆ ዘርኢ ካብ ኣዝበጽ ፈሳሲ ኦኬ እቲ ዘርኢ ከዓ ካብቲ ተስቲክል ካብ ብልዕትና ይመጽእ ማለት እዩ ከም ዘርእና ምስኣት ሓዊሶም እዮም ተጨንጊዖም ዝወፁ ኦኬ ስለዚ ኣብዚ ብጣዕሚ ኣድላይ ዝኾነ ፋንክሽን ኣለዋ ስራሕ ኣለዋ እሱ ጥራሕ ዘይኮነ ኮንትራክታይል ስራሕ ኣለዋ ምክንያቱ እሳ እንድሕርኣ የተጨቢጣ እሱ ተጨንጊዑ ወፃኢ እሳ ተውፆ ኦኬ ስለዚ እዚ ኮይኑ ንዕኡ ንምግባር ብዙሕ መትኒታት ኣሎ ማለት እዩ ነዚ ደዋህዶ ኦኬ ንዓዓነት መትኒታት ክሰዶ ከለኻ እዚ ሁሉ ምስ ናይ ሓንጎል ከዓ ክንፈጦሱ ያዛዚ هو ንዕኡ ኮምፕሊትሊ ተብሎ ለኻ ማለት ተባላሽ والله ኦኬ ትድሌት ይሉ ግን ከዓግብ አይክልን ማለት እዩ እቲ ድሌት ኣሎ هو ስምዒት ግን የለን ስለዚ ዲስኮኔክት ይኸውን ማለት እዩ ስለዚ ነቲ ወዲ ተባዕታይ እዚ ዓቢ ፀገም እዩ ወዲ 4 ዓመት ወዲ 50 ዓመት እንድሕር ምስጓል ንሰይቲ ናይ ምርኻብ ድሌት ስምዒታት ዝታት ወላ ድሌት ሃሎ ስምዒት እንድሕር ዘሎ ኮይኑ እቲ ድሌት እውን ይንኪዩ ኢንፋክት ኦኬ ሆርሞናል ኢምባላንስ ኣሎ ምክንያቱ ሆርሞናል ኢንዳይሬክት ይኮነ ኢንዳይሬክት ፋንክሽንስ ኣለዋ ማለት እዩ ታግላን ስለዚ እዚ ነቲ ወዲ ተባዕታይ ዓቢ ተጽዕኖ ኣምራዊ ተጽዕኖ ከም የምጻሉ እዩ ስለዚ ኣብ ናኣሽቱ ኣብ ደቂ 50 ዓመት 60 ዓመት 40 ዓመት ዘሎ እዚ ዓቢ ታእሽሙ ክኸውን ይኽእል እዩ ኦኬ እቲ ሕሙም ግን ንኣብነት ኣብ 65 ዓመት 70 ዓመት እዚታት ምናልባት ዘይገድሶ ክኸውን ይኽእል ኦኬ ኣነስ ደሓን ጾታዊ ርክብን ተጠዋቢለ ስምዒታት ውን ይብለይን ኤኒዌይ ኦኬ ካዌ ዝደሊ ትውጻለይ ዝብል ዓይነት ታእሽሙ ኣረኣያ ክህልዎ ክእል ክዘራረብ ክእል ምስቲ ምስርሓኻይ ሽዑ ንኽትወፅእ ይግበር ሓደ ነገር ክንዝንግዖ ዘይብልና እቲ ሕክምና ኣዝዩ ስለዝተመሓየሸ ቅድሓር መንሽሮ ለካ እሞ ክንከታተለካ ክትብሎ ከለካ ትሰብኡ ንስንብዲ እንታይ ዓይነት ሕክምና እዩ ንምንታይ መንሽሮ ከለኒ ኪድ ገዛኻ ዝብሉኒ ኦኬ ዝበሃል ዓይነት ሕማቕ ኣረኣያ እውን ኣሎ ኦኬ እዚ እንታይ ምስለካ ሎሚ እቲ ሕክምና ስለዝተመሓየሸ ክንከታተሎ ነትሰብ እሞ እንድሕር ደኣ በርቲዑ ክንሕክሞ ሰርጀሪ ዘይኮነስ ብሬድዮ ቴራፒ ብራኪ ቴራፒ ዝበሃል ኣሎ ፕሮስቴት እዚ እንታይ ምስለካ ዝኾነ ናኣሽቱ ዘርእታት ኣብኣ ክንተክል ንኽእል ኢና ንሳቶም ከዓ ሬዲዬሽን ይብሉ ኣብ ውሽጡ ኦኬ ብኡ ክንቀትሎም ንኽእል ኢና ነቶም ካንሰር ነቲ ሰብ እውን ብዘይ ሰርጀሪ ኦኬ እቲ ሕክምናታት እውን እዚ ሆርሞን አንድሮጅን ዴሪቬሽን ቴራፒ ዝበሃል ኣዝዩ ተመሓይሽ እዩ ኣብ ናይ ፕሮስቴት ኦኬ ስለዚ እሱን ኮምቢኔሽን ኪሞቴራፒ ክወሃቦ ስለዝኽእል ሕማቕ እንተኸደ ኸማን ክንቋፃፀሮ ስለዝንኽእል ነቲ ሕማም ብኮንፊደንስ ነቲ ሕሙም ስኻ ነዘራርቦ ንኽእል ኢና 10 ዓመት ሓንቲ ነገር ኣይትኸውን ኒኻ እሞ ምስኡ ምንባሩን ከም ኣማራፂ ሕሰበሉ ክበሃል ከሎ እቲ ሕሙም ንዓይስ ሓንቲ ነገር ኣይገበሩለይን ክብል ይብሉን እዚ ምኽሪ እዚ ቁኑዕ ምኽሪ ክኸውን ይኽእል እዩ ከም ቅቡእ ተቐቢሉ ተረዲኡስ ከም ምኽሪ ክወስዶ ኣለዎ ዶክተር ቤንሆር እቲ ንቕመጦ ዘለና ኣብ ምዕቡል ሃገር ክኸውን ከሎ መቸም ብዙሕ ጥቕሚ ኣለዎ ሓቂ ኣብ ምዕቡል ዘይኮነ ሃገራት ንዘሎ ሰብ ከመይ ገይሮም ክፈልጥዎ ከመይ ገይሮም ክሕግዝዎ ይኽእሉ ነዚ ፕሮስቴት ካንሰር ዘሎ ጽቡቕ ሕቶ ዳንኤል ሓወይ እዚ PSA ዝበልኩኻ ኣብ ዝኾነ ሃገር በቐሊሉ ክግበር ዝኽእል መርመራ እዩ ናይ ደም መርመራ ስለ ዝኾነ ኣብ ኣፍሪካ ሲ ኣሎ ኢለ ሓስብ ኣብ ዝኾነ ቦታ ስለዚ ብጣዕሚ ኣዝዩ ቀሊል መርመራ ሕሱር መርመራ ደም ጥራሕ ተወሲዱ within 12 hours 24 hours እቲ ሪዛልት ክብል ስለዝኽእል ብሜሽን እያ ትገብሮ
تدام أبتا ماشين تأتوا ساعة ريزالت لك لازم قليل مرمرة لازم خنا الله إلى حسب كل بوتاتات بتعمل بزح information يزيد تتأجم بدحريو انتين قبريو بدحريو قدنت السوء ولا قوا حبريت هاي حبنا أي نقدرنا نزلوا 100 كانسر الله يبلنا نزلوا كده أي نقدر حموشة تخوين شديشة تخوين كانسر دي أيقونن عتقامي كانسر دي كونوا نقراتون كومو كبرنا خلينا نحدا 10 تخوين 10 خوينو قدنت really كانسر لنا كنفرح يكباي اوكي توصلنا على خير كله it probability كانسر نخون very high ስለዚህ ከመርመራ ግን አዝዩ ጠቃሚ መርመራይ ስለዚህ PSA ሓደ ዓቢ success እዩ ካብቶም አለው ንብሎም ናይ ካንሰር ማርከርስ በቀሊል ክንገብሮ ስለዝኾነ እዚ ታኣታት ይኸውን ዝብላ ራእይ ኣለኒ ብድሕሪኡ እቲ ባዮፕሲን እቲ ፓቶሎጂን ክምዕብል ኣለዎ ማለት እዩ ምክንያቱ ብኡ ጥራሓ ተረጋግጾ ትኽእል እዚ ኣሸጋሪ እዩ ብዙሕ ሃገራት በቀሊሉ ዝርከብ ኣይኮነን ስለዚ ምዕባለ ትሬኒንግ ናይ ሓኻይም ፓቶሎጂ ኣብ ሬዲዮሎጂ ብጣዕሚ ኣገዳሲ ይኸውን ማለት እዩ ንኡ ሓሊፉ ድሓር ግድነት ሰርጀሪ ስለዘድልዮ ስለዝኾነ ናይ ምዕባለ ናይ ሓኻይም ናይ መጥባሕቲ ሞ ስፔሲፊካሊ ነዚ ኤርያ እዚ ፅቢኦም ዝኽእሉ እቲ ኮምፕሊኬሽን ከዓ ኣብ ትክእለት ናይቲ ስኪል ናይቲ መጥባሕቲ ሓኪም ኦር ናታ ዲፔንድስ ገብር ስለዚ እቲ ምዕባለ እዚ PSA ጥራሕ ኣይኮነን PSA ክነግረና እዩ ግን ድሓር እንታይ ኢና ክንገብር ባዮፕሲ ከድልየና እዩ ኣልትራሳውንድ ጋይድድ ባዮፕሲ ከድሊ ኦኬ ስለዚ ምዕባለ ናይቲ ቴክኖሎጂ ናይ ኣልትራሳውንድ ከድሊ ብድሕሪኡ ኦኬ ፓቶሎጂ ከድሊ እዩ ፓቶሎጂ ምዕቡል ዝኾነ ፓቶሎጂ ከድሊ بدحري أخي وحجي نبينا كي حكمنا مالتي ما تبحثي ما تبحثي لا هذا الليو راديو ثيرابي راديو ثيرابي هذا الليو نحن هرمونال كيموثيرابي كوينوها أونكولوجيست هذا الليو سلزت معبالي بحنسا إذا خير كله بحنسا خم معبال الله نتي كم قدام هيجن أتليست حموم كفلت تا PSA تا عندي المرمرة مالتي أبتها حلفت زجبرنا تمهرنا بنبركات تقال محتد قبل الكحله أب لبي ترفت نجر بحين في كاب هجرنا وتيوم مرمرة قبرو أب قال هجرات زخلو سبات كقبرو زلهم نجرات procedures ناتو سلزي اللي لهم كهدو هلو لا prostate cancer ولا قلت حدا حكيم دقبر اللهم حدا خالق خيدقمو تنقلوا زلهم تي history خميك تحلالف كم زلوا بقول ما تمكرو زلوا سب ناتو حنساب جنزب كرخبو يلهم ليتأكم نجر بديك بقى نجر كم دقبرو زي إن كل ساعة أبى أمروي يتسألها سازي كما خعينت تمكرو زلهم سوات كم نرونا خلو كمي يتأكم زربحنا جري سلا زي كذا دحلفنا جزي حجنا يزن كلتا تعبان ناي ما هتسأل أنتوبن نود ندرك تبعتي دوما بزعبان ناي prostate cancer ذهب كنا ناي حاكي عمي كمسكنا كذا سيبلني دكتور بين نسبنا هتجبر راسل الدل خلو بحكي لفتوني كتحجز مدلايكا كترد مدلايكا سبعة كفلت مدلايكا بعده at any cost ألقوا نحر دلي خاص ألقوا خطب لنا خلها خمسي علامة أنا حنتيا نتهز بالناس كرب awareness أنتي تتجنن دلو حمام منشرو كم يجرنا أنت نقول لي بتعمي thank you زابير أملاخ يباركك حدارك يبارك دقك يبارك سرحك يبارك بحكي ستجبره كله نجر دسيب لاني قبل لنا بالكعب أستراليا سي أبصو درجة نالعلك تخيل كم دلخا سمع دسيب لاني بتعمي كما خاخون خالوت كمان كمزي كله نعخانك دمسل عينك بتدخله نابز بلسك خير بتعمي منه thank you for your time thank you دانيال حوي تقديس كاب كتمت خلها من جمع معك رخبك همزي أخي جبرنا درجة إنفعال لنا بتعمي دسيليني أزجبر بتعمي كابتي بصراحة satisfaction سي زسي عصرت أتفي دس بلني
ቀዳይ ነገር ሓወይ ምዃንካ መማህርተይ ምዃንካ ካልኣይ ነገር እንድሕር ዳ ንህዝበይ ክጠቅም ክኢሉ ዝኾነ ኢንፎርሜሽን ካብኡ ንላዕሊ እንታይ ኣሎ ስለዚ ኣነ ኩሉ ግዜ ቁርቤን ዝኾነ ኢንፎርሜሽን ኣነ ጥራሕ ዘይኮንኩሲ ብፆት ኣለውኒ ኤርትራውያን ይዕርፉ ኣለውኒ ከመይ ዓይነት ፕሮፌሽን ዘለዎም ስለዚ ከምዚ ዓይነት ዕድላት ከጋጥም ከሎ ብሕልፊ ብትስኻ ትገብሮ ዘለኻ ነቶም ንኣሽቱ ንዓበይቲ ንኩሉ ዝምህር ትሕዝቶታት ሒዝካ ትቐርብ ደስ ዝብለኒ ኣብቲ ሌክቸር ናትካ ኮፍ ኢለ ክሰምዕ እዚ ኸ ብጣዕሚ ኣገዳሲ እዩ እቲ ህዝቢ ካብ ዓዱ ወፂኡ ኣብ ዘይርድኦ ቋንቋ ኣትዩ ወላ ኣብ ርሑቕ ዘሎ ሃገርና ዘሎ ዘይኮነስ ወላ ኣብዚ ምሳና ዘሎ እውን ብዙሕ ፀገም እዩ ዘሎ ንስኻ ከዓ ግዜኻን ናብራኻን ቤተሰብካን ሰዊእካ ከምዚ ዓይነት ትሕዝቶታት ሒዝካ ክትቀርብ ከለኻ ብጣዕሚ እየ ዝሕበን ብጣዕሚ እየ ዝኮርዕ ብዙሓት ከዓ ደገፍቲ ኣለውኒ ኣብዚ መፅእ ተስፋ ገብር ከራኸበካ ኣብ ትኸዶ ቦታታት ናይ ሳይኪያትሪ ክእለት ዘለዎም ኣለዉ ናይ ኒውሮሎጂ ክእለት ዘለዎም ኣለዉ ናይ መጥባሕቲ ክእለት ዘለዎም ኣለዉ ናይ ቆልዑ ሓኻይም ኣለዉ ብዙሓት ኤርትራውያን እዮም ዘለዉ ከም ትፈልጦ ኣብ ሙሉእ ዓለም ስለዚ ከምዚ ጌርና ንህዝብና እንድሕር ዳ ወላ ብርሑቑ እታ ንእሽተይ ሕከማን ሓገዝ እንድሕር ዳ ክትኮን ክኢላሲ ካብዚ ዝዓቢ እሞኻ ካብ ዝቐልል ነገር ንዓና ኣብ ጁባና ከሎ ኩሉ ነገር ደስ እንዳበለኒ ብጣዕሚ ደስ እንዳበለኒ እየ ነዚ ዘካይዶ ዘለኹ ስለዚ ኣዝየ ዘመስግነካ ሶ ክመፅየ ኣብ ሌክቸርካ ኣይተርፍኒ ተስፋ ገብር ካብኡ ከዓ ክመሃር ኣብ ዝመፅእ ክንራኸብ ምስ መፅኻ ከዓ ኔክስት ታይም ካልእ ነገራት ክንዘራረብ ኩሉ ግዜ ቁርብ እየ ድልው እየ ቴንክ ዩ ሶ ማች